መስቲያት ቤትና መስቲያት ቤትና ንሐቀኛ ምስሊ ኤርትራን ምንጽብራ ዝተፈላለየ ጽሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። عزو السلام تانا يبصحكم اب ملع عالم كنكم مدباتنا بساتلايت تلفزيون اريساتن ابنا يوتيوب شانلنا اب شانل مستيات بيتنان ام كتتال اتركبو كما يتوعلو لومي عسر تلكاتيت كل التشحن عسران نمدرة والكملاخي إيساياسا ملكتنا زي سرحنا يو تعزبتي نباخم كان أربعينا سلا اتكتاتلونا اقدمنا نمسجن مساخم زي تسألنح عدالوان عرابي نزمدب زكاريس كبر ابي دحرز حد سعر مساقا قريت كساب زملاساكم اي ترحقو ተደጋጋሚ ሐድ አይነት አሰልቻዊ ትርጉም አልቦ ፍረዘይ ብሉ ቃለ መሕተት ኢሳያስ በኤርትራውያን ካብዝናዓቀን ካብዝቀበጽን ሐዲር ወዒለላ ካብልሳን ወልቀመላኺ ኢሳያስ ዝኾነ ነሃገርና ዝቀይር ተስፋ ዝህብ ናብደሃን ህይወት ተሰጋገረን ናብለውጢ ክንአቱ ዝሕግዘና ሐድሽ ፖሊሲ መንግስቲ ከምዝተቀየረ ክሰምዕ ሐረር ዝብልንተሎ ገና ካብ ሕልሙ ዘይተባራበረ ኣብ ዕሽነት ዝነብር ጥራሕ ክኸውን ዝኽእል። እቲ ቀደም ምናልባት ዲጋታት ይሰርሕ ኣለኹ መደበራት ጥዕና ይሃንፅ ኣለኹ እገዳ ኣንቂፅና እምበር ኣሜሪካ ዜርያትና እንታይ ክንገብር እናበለ ንገለገለ ኣብ ምድንጋር የእትይዎም ነይሩ ክኸውን ይኽእል እዩ። ሎሚ ግን ኩሉ ዝነበረ ተስፋ ሃፋ ኮይኑ ኢሳያስ ብዛዕባ ኢትዮጵያ እምበር ብዛዕባ ኤርትራ ከምዘ የገድሶ ንኩልና ግልፂ ኮይኑ እዩ። መራሒ ኢትዮጵያ ንባዕሉ እኳ ኣብ ህልው ቀለውላው ኢትዮጵያ ካብ ኢሳያስ ንላዕሊ ክጭነብ ኣይተረአየን። ኢሳያስ ንኤርትራ መሊኸያ እየ ኣብ ትሕተ ዝጨበጥክዋ ሃገርያ ናበይ ከይትኸደኒ ሕጂ መራሒ ኢትዮጵያን ቀርኒ ኣፍሪቃን ኮይነ ሓይለይ ከፍልጥ ኣለኒ እናበለ ዝሓልም መላኽ ምዃኑ ከዓ ካብ መደርኡ ሰሚዕናየ ኣለና። እዚ ኣብ ክልተ ክፋላት ዝቐረበ ቃለ መሕተት ኢሳያስ ናብ ህዝቢ ምስ ተዘርግሐ ግን ንሕና እቶም ቋንቋ ትግርኛ እንመልኽ ኤርትራውያን ጥራሕ ኣይኮናን ሰሚዕናዮ። እቲ መደረ ክሳብ ኣብ መላ ኢትዮጵያ ክሳብ ናብ ደቡብ ሱዳን በፂሑ እዩ። ከመይሲ እቲ ዝነበረ ቃለ መሕትት ብዝያዳ ንዕኦም ስለ ዝምልከቶም ተዛሪቦምሉ እዮም። ንኣብነት ደቡብ ሱዳን ከም ሃገር ካብ ሱዳን ምንፃላ ጌጋ ውሳነ እዩ ነይሩ ንዝበሎ ኣብ ደቡብ ሱዳን ቁጣዐ ፈጢሩ እዩ። እቲ ከይሓሰበ ደይቢ ትግርኛ እየ ዝዛረቦ ዘለኹ እናበለ ብዛዕባ ካልኦት ድላዩ ዝዛረብ ኢሳያስ እንታይ ይብል ከም ዘሎ ብዙሕ ዘስተውዕል ኣይመስልን። እቲ ኣብ 2018 ምስ ምምፃእ ዶክተር ኣብይ ዝጀመሮ ንሃገራት ቀርኒ ኣፍሪቃ ናብ ሓደ ፅምዶ ናይ ምምፃእ ፖለቲካዊ ከይዲ በቲ ሕጂ ዝዛረቦ ዘሎ ቃላት ከም በዓል ደቡብ ሱዳን ዝኣመሰለ ሃገራት ክቕየማሉ ግድን እዩ። ካልእ እቲ ኣብ ኢትዮጵያ ክኸውን ዝሓሰቦ ፖለቲካዊ ምዕባለ ከምቲ ንሱ ዝሓሰቦ ይኸውን ብዘይምህላው ኣብ ጭንቀት ዝኣተወ እውን ይመስል። እቲ ኣዝዩ ዘስሕቕ ንሱ ኣብ ሃገሩ ኣብ ውሽጢ 30 ዓመታት ብዛዕባ ዲሞክራሲያዊ ምርጫ ብጭቕ ኢሉ ዘይፈልጥ ክነሱ ሕጂ ኣብ ኢትዮጵያ ክካየድ ተሓሲቡ ንዘሎ ሃገራዊ ምርጫ ቀንዲ ተሓላቕን ኣሳላጥን ኮይኑ ክቐርብ ምፍታኒ እዩ። ኢሳያስ ብቐንዱ ምርጫ ዝጸልእ ኣብ ተሓታትነትን ናይ ስልጣን ምትኽኻእን ዘይኣምን መላኺ ስለ ዝኾነ እዚ ናይ ኢትዮጵያ ምርጫ ብልቡ ከም ዘይድግፎ ፍሉጥ ነገር እዩ። ግን ከዓ ኣብ ኢትዮጵያ ኢሳያስ ስለ ዘይደለየ ምርጫ ኣይካየድን ኢሉ ክእውጅ ዓቕሚ ዘለዎ መንግስቲ የለን። እታ ሕጂ ንኢሳያስ ደም ቀሪጻቶ ዘላ ዛዕባ ግን እታ ኣብ ሰነ 2018 ዝደርበያ ጌም ኦቨር እትብል ዓቢ ሓረገ ጉዳይ ጌም ኦቨር ክሳብ ሕጂ መዕለብ ይረኸበትን። ወያኔ ጌም ኦቨር ሰላም ኮይኑ እዩ ናይ ዶብ ፀገም የብልናን ዝበለ ኢሳያስ ሎሚ ድሕሪ 2 ዓመታት ጉዳይ ኢትዮጵያ ናፋሕ ዝበለን መእሰሪ ዘይብሉ ማእዶን ኮይኑ ምስ ረኸቦ ዓቕሉ ፀቢብዎ ኣሎ። ስለዚ ናብታ ናይ ቀደም መልሓሱ ተመሊሱ ወያነ ካብ መሬትና ምውፃእ ሓንጊዶም ጃንዳ ወያነ ዝጠፈሸ ጉጅለ እናበለ ፖለቲካ ክሰርሕ ጀሚሩ ኣሎ። ወዮ ደኣ እቶም ንኢሳያስ ክሓቱ ከም ጋዜጠኛታት ኣብ ቅድሚኡ ኮፍ ዝበሉ መሳኪን ዝተፃሕፈ ዝሓቱ ኮይኖም እምበር ወያነ ጌም ተሳዒሩ ጌም ኦቨር እንድሕር ተባሂሉ ደኣ ብኸመይ ኢሎሚ ድሕሪ 2 ዓመታት ዕንቅፋት ኮይኑ ኢሎም ሓተትዎ። ፈለማ ን20 ዓመታት ወያነ ዝሓዞ መሬት ክሳብ ዘይገደፈ ኣብ ኤርትራ ልምዓታዊ ስራሕ ክካየድ ኣይክእልን፣
ሀገራዊ አገልግሎት ገደብ አይንገብረሉን ቆዋም አይነጸድቀን ኮታስ ንቀድሚት ክንስጉም አይንኸእልንና ካባድም ኸይወጹ ብፍጹም ምዝኾነ በዓል ስልጣን ኢትዮጵያ ኣብ ጣውላ ኽንዘራረብ ፍቓደኛታት ኣይኮናን ይብሉ ነይሮም። ድሓር ዶክተር ኣብይ ቅልቅል ምስ በለ ኸዓ ልኡኽ ናብ ኣዲስ ኣበባ ክንሰድድና ፍቕሪ ስዒሩ ናይ ዶብ ጸገም የብልናን ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ ተደሚርና ኢና ተባሂሉ። ሎሚ ድሕሪ ክልተ ዓመታት ከዓ ወያነ ኣባድመ ገዛውቲ ይሰርሕ ኣሎ ጃንዳ ወያነ ካብ ዝወረሮ መሬት ምውፃእ ኣብዩ ክብል ንሰምዖ ኣለና። ንሕና እውን ካብ ፈለማ ዝበልናዮ እንተነይሩ እዚ ናይ ኢሳያስን ኣብይን ናይ ሽርክነት ውልቃዊ ምሕዝነት ንክልቲአን ሃገራት ዝጠቅም ኣይኮነን። ትካላዊ ኣሰራርሓ ክኽተል ኣለዎ። እቲ ደም ዘፋሰሰ ዶባት ፋይሉ ክዕፆ እንተኮይኑ ክሕንፀፅ ኣለዎ። ድሓር ዶባት ተኸፊቱ ንቡር ምንቅስቓስ ክፍጠር ኣለዎ ኢልና ነርና። ስርዓት ግደፍን ደገፍቱን ግን ኣይ ኣየለናን እዩ ተደሚርና ኢና ፍቕሪ ስዒሩን ድዩ በቃ ኣብ መንጎና ዶብ ዝበሃል የብልናን ኢሎምና። ኣይቀነዩን ከዓ ናብታ ናይ ቀደም ብኸያቶም ተመሊሶም። ሕጂ እውን እቲ ዘቕርብዎ ዘለዎ ምስምስ ተቐባልነት የብሉን። ኣብ ኢትዮጵያ ወያነ ብዓብላልነት ዝመርሖ ዝነበረ ውድብ ይህወደግ ብወግዕ ፈሪሱ ሎሚ ኣብ ስልጣን ብልፅግና ፓርቲ እዩ ዘሎ። ወያነ ኣብ ማእከላይ መንግስቲ ተራ የብሉን፣ ናይ ክልል መንግስቲ እዩ። ኢሳያስ ሎሚ ከም መራሒ ሃገር ምስ መራሒ ኢትዮጵያ ምስ ፈደራላዊ መንግስቲ ኢትዮጵያ እምበር ምስ ወያነ ዘዛርብ የብሉን። ናይ ዶብ ጉዳይ ከዓ ኣህጉራዊ ዶብ ክሳብ ዝኾነ እቲ ዛዕባ ንሃገራት ኤርትራን ኢትዮጵያን እምበር ንኢሳያስን ወያነን ዝምልከት ኣይኮነን። እቲ ዶብ ንኸይሕንፀፅ ወያነ ዕንቅፋት ይኸውን እንተሎ ግን ኣብ ኢትዮጵያ ክልተ መንግስቲ ኣለዎ ማለት እዩ። ናይ ዶክተር ኣብይ ማእከላይ መንግስቲ ንወያነ ፈሪሑ ጥቓ ዶብ ኤርትራ ዘይቀርብ እንተኮይኑ ብሓቂ ንኢትዮጵያ ዝመርሕ ዘሎ መንግስቲ ተባሂሉ ክፅዋዕ የብሉን። ክሳብ ሕጂ ከዓ ኢሳያስ እምበር ዶክተር ኣብይ ብዛዕባ ምሕንፃፅ ዶብ ይኹን ኣብያ ወያነ ዝተዛረበ ጉዳይ የለን። እሞ ኸ ደኣ እዚ ጌም ኦቨር ዝተባህለ ጉጅለ ብኸመይ መለክዕ እዩ ንማእከላይ መንግስቲ ኢትዮጵያን ንመንግስቲ ኤርትራን ስርሖም ከይሰርሑ ዕንቅፋት ኮይኑዎም ብሓይልን ብጉልበትን ካብኦም ስለ ዝበልፅ ወላስ ብማዕዶ ስለ ዝፈርሕዎ ወይ ለባማት ስለ ዝኾኑ ናብ ኩናት ክኣትዉ ስለ ዘይደለ እዩ። ኣዝዩ ዘስደምም ኣካይዳ እዩ። ኢሳያስ እምበኣር እቲ ፈለማ ዝበሎን ሕጂ ዝብሎ ዘሎን ከብድን ሕቆን እዩ። እቲ ናይ ኤርትራ ውሽጣዊ ፖለቲካዊ ፀገማት ምስ ምፍታሕ ደባዊ ሽግራት ምስ ኢትዮጵያ ዝፍታሕ እኳ እንተዘይኮነ ንሱ እንተተፈቲሑ ግን ምናልባት ምኽንያት ኢሳያስ መፈፀምታም ረኸቦ እሞ እቶም ዘይቀበፁ ምቐበፁ ንምባል እምበር ሕጂ እውን ኢሳያስ ብወያነ ተታሒዙ ዘሎ መሬት ኤርትራ ኣተሓሳሲብዎ ዘይኮነ እቲ ዝሓለኖ ፖለቲካዊ መስርሕ ስለ ዘይሰለጠ እዩ ናብዚ ኣርእስቲ ዝተመሊሱ ዘሎ። ንሱ ዝሓሰቦ ኣብ 2018 ምስ ዶክተር ኣብይ ተመሓዚኡ ብሽርክነት ንወያነ ካብ መላ ኢትዮጵያ ሓግሒጉ ኸውፃ እሞ ንኢሳያስ እትመስል ኢትዮጵያ ሰሪሑ ጎብለል ቀርኒ ኣፍሪቃ ንምዃን እዩ። ስዒቡ ዝኸደ ፖለቲካ ግን ወያነ ካብ ካልእ ክፋል ኢትዮጵያ እምበር ካብ ትግራይ ክትእለ ኣይከኣለትን። ኣብ ኢትዮጵያ ዓሌታውን ሃይማኖታውን ግጭት ዓብዩ። ዶክተር ኣብይ ቀስ ብቐስ ኣብ ህዝቢ ዝነበሮ ተቐባልነት እናደኸመ ኸይዱ። እዚ ኸዓ ንኢሳያስ ጭንቀት ፈጢሩሉ ሕጂ ኢትዮጵያ ከይትፈርሶ ኣብ ከቢድ ጭንቀት ተዋሒጡ ይርከብ። ኣብ ቃለ መሕተቱ ዳርጋ ኩሉ ንዛዕባ ኢትዮጵያ ዝገልጽ እዩ ነይሩ። ንሕና ንኢትዮጵያ ጓነት ኣይኮናን ትሚልና ኸዓ ኣይክንዕዘብን ኢና ክሳብ ምባል በፂሑ ኣሎ። ብዝኾነ እቲ ሰላም ዝተባህለ ናይ 2018 ጉያ ጉያ ፖለቲካዊ ጥሙሕ ዝነበሮ ናይ ኢሳያስ ናይ ስልጣኑ ግዝኣት ንምስፍሕፋሕ መንገዲ ክፀርግ ዝተደለየሉ ኣጋጣሚ እምበር ብሓቂ ህዝብታት ኤርትራን ኢትዮጵያን ሰላም ክረክብ ምእንቲ ዝተሓስበ ኣይነበረን። እታ ቅንዕቲ ክትከውን ዝነበራ ከምቲ ወትሩ ደጋጊምና እንገልፆ ናይ ክልተ መራሕቲ ምትሕቁቓፍን ብሓደ ቡን እናሰተኻ ስእሊ ምስኣልን ዘይኮነ ናብ ግብራዊ ሰላም ከይዲ ተገይሩ ነቲ ንዕስራ ዓመታት ዘቋሰለካ መሬት ናብ ዝምልከቶ ኣጣይስካ ናብ ካልእ ቁጠባዊ ምትሕግጋዝ ክእቶ እዩ ነይርዎ። እዛ ተፃብኦታት ብሰንኪ ናይ ደጋ ሓይልታት ዓንቀፍቲ ረኺብና እናበልካ ትግበር ኣካይዳ መናውሒ ዕምረ ስልጣን መልእኽቲ እያ። ኣብ መንጎ ህግደፍን ወያነን ብዶብ ተሳቢቡ ዝተወልዐ ኩናት ናይ ህልኽን ሓይልኻ ናይ ምፍላጥን ቅልስ እምበር ብሓቂ እቲ ኩናት ናይ ዶብ ክሳብ ዘይኮነ ክልቲኦም ኣብታ ወንበር ክሳብ ዘለዉ ኣብቲ ኸባቢ ሰላም ክመጽእ ኢልካ ምሕሳብ ሕልሚ እዩ። እቲ ዝሕዝን ግን ሕጂ እውን
اتنا عسر عمتات كولل بادمة كم بحدش حاديلو يجمر مهلاوي لومي اب ايتوبيا قد دايدوب معكلاي منقستك حزو يزقبع فدرالاوي منقستي مسكالوت حقرات نزاد داو بودوبات اب سممع كبت صحن كتقبرن حلافنة تالو ويانا ابيان تقيرو خاة نويانا تسافعو سرحو بحيلو خفتسم يقبعو ايكوننجن مسمسن تبزيحو عبتو قداي تقداس الناس لازي اللي ترحيو بحاد سيرو اتنا إيسياس عبقرن أفريكا قوبلن ناي مخان حلمو انها ففه ابي توبيا ناتون ناي دكتر ابيين زنا ناودقه هزبي ارتراون عبدو الإيسياس زنبرو عقلي ناتتنققه يخيدا لما لوت ممتقو ايكترفوني كوينو جن دنبتاق اوامو كرتق حزن دحر لوتي عبحر قوز قوز كينا اتو حمام عن الناتات فينا عبي نقر كن حاسب يقبعنا مستيات بيتنا نحكينا مثل إرتران من صبرا استفال عليه الصحفات تنك أسعاص المثلتاتن كعلى محتساتن حيزا بذكار هاسك برعب إننا ترى الوقت التغرب مدى بيان كوفوتي لساني من يوز عطواني هاي سجد عني عبد عقوت ملاخي كتاوخ يقنا مستلي فتحي